عرست زينام أبا مبل 37 قبائل مراحت حبرات أفريقيا وانا صحفي ود حبرات منقستات أنطونيو غوتيريس حويسو مراحت استفلالي هاجرات انتقالات كساتو في يوم كبل منستر قديات وصافليتوم بيت مخري توكل تزبي مبل شارشا عمد سالساي زمن سراح مبل 15 سروع عقيبو أساليتوم كاب زينا وصاي لعلواي كوماندر بإيران زدقف ميليشيا ببغداد بمتقعات درون أمريكا مقتالو تغليصوم سلام طعنها بالله كبرات تملكتي ماد زينا حزنا مصينا لنا مزيناتات انبرهان فسايم فلما ناب حصرت زيناتات قداماي مينستر ابي احمد استفالالي شومتات هيبوم بمسرت زي امباسادر ريدوان حسين وانا دايركتور بيراوي غلغالوت مرداتان دحنتن بمخان تشيموملوم بتوساخي تغست حميد وانا دايركتور انفورميشن مربب دحنتن بمخان كم زتشما كبيت صحفة قداماي مينستر زرقبنا حبريتا يردم أب مبل 37 قبائل مراحت حبرات أفريقيا وانا صحفي ود حبرات منقستات أنطونيو غوتيريس حويسو مراحتي استفلاليا هاجرات انتقالات كساتو في يوم كبل منستر قديات وصاي أفليتولوم أقبال قالت منستر أمباسادر ملس عالم أب زهبو مجلسي أم مبل 37 قبائل مراحت حبرات أفريقيا 34 هاجرات أفريقيا مراحتي 34 هاجرات أفريقيا مراحت عالم لخن زبان تكالات كساتف يوم إلى ملوم زي ساتف هاجرات تكالات أب زغطور معالتات قطرم كوس كم زغلون حبيرهم يوم حدش ولدو كاب عود كينات عادوا حدنت فقري هاجرن جگنت كمهار يجبا كبلو ناي تاريخ مهور غازيتنيان صحافن ممهر گرماي قبر صادق غليصوم ممهر گرماي مس غازيتا وغحتا بزنورم صانحيت كم زغلصوم ኢትዮጵያውያን ዝነበሮም ሓድነትን ፍቅርን ጽኑዕ ብምንባሩ ናይ ጣልያን ዝኣክል ዘመናዊ ኣጽዋር ዝተዓጠቐ ሰራዊት ክስዕሩ ክኢሎም እዮም እዚ ዓወት እዚ ዝተረኸበ ድማ ወለድና ፍቅሪ ሃገር ሓዲርዎም ብሓድነት ስለ ዝወፈር እዩ ኢሎም ወለድና ኣብ ዓድዋ ዝፈጸምዎ ጀግንነት ብዙሕ እናተምሃርናሉ ብምምጻእና ድሕሪ ዓወት ኩናት ዓድዋ እውን እዚ ሓድሽ ወለዶ ብዙሓት ዓወታት እናመዝገበ መጽኡ ኮይኑ ግና ኣብዚ ሕዚ እዋን ናይ ምክፋል ምልክታት ይራኣዩ ስለ ዘለው እዚኦም ብምእራም ብሓድነት ንቅድሚት ምስጓም የድል ክብሉ እቶም ምሁር ታሪክ ኣተሓሳሲቦም ጽባቐ እታ ከተማ ንምሕላውን ብኽለት ከባቢ ኣየር ምክልኻልን ብትኹረት እናተሰርሐ ከም ዝርከብ በዓል መዚ ሓለዋ ከባቢ ከተማ ኣዲስ ኣበባ ኣፍሊጦም እቲ በዓል መዚ ምስ ሰብ ብፅሒት ኣካላት ዝገበሮም ስምምዓት ዘለውሉ ብርኪ ንምፍታሽን ኣፈጻጽማ ስራሕ 6 ኣዋርሕቲ ትካል ንምግምጋምን ዝዓለመ መድረኽ ኣብ ምክያድ ይርከብ ኣብቲ መድረኽ ሓላፊ እቲ በዓል መዚ ኣይተ ዲዳ ድሪባ ከተማ ኣዲስ ኣበባ መንበሪት ኤምባሲታትን ዓለም ለኸ ትካላትን ዝተፈላለዩ ሃገራት ምዃና ብምዝኽኻር ስራሕቲ ሓለዋ ከባቢ ብትኹረት ምስራሕ የድሊ ኢሎም ኣይተ ዲዳ ድሪባ ታ ከተማ ዘለዋ ጸጋታት ሃፍቲ ተፈጥሮ ብምጥቃም ካብ ኣፍሪካ ታ ተፈታዊት ከተማ ንኽትከውን ከምኡውን ዜጋታት ካብ በካሊ ድምፂ ምናስ ፅሬት ከባብን ተመሳሰልቲ ጸገማትን ብምርሓቕ ዝተረጋግአ ናብራን ክመርሑ ይስርሓሎ ኢሎም كبرات تملكتنا حزرما بزرزر نابز حزنايم زيناتات كحلف بيت مخري توكل تزوي مبل شارشاي عمد سالساي زمن سراح مبل 15 سروع أخيبو أساليتوم أبا أخيبو دما شمت سلست أفتسأم تأكلات بمولو دمسي أصديق اللهم نادريت بريو توساق اللوام
بيت مخري توكلت هزبي مبل شرشاي سالسي عمت زمن سراح مبل 15 سرعة خيبو لما عن تساليتهم أخيبا أبل كلتا زعباتات استأمتن تخون مزداق قال قبائي مبل 14 سرعة أخيبا بيت مخرن نافت أمتي أكلات شمت مزداقن يوم بز مسارت ما قالوا قبائي مبل 14 سرعة أخيبا بملؤ دمتي بمزداق حسويا شمت هافت أمتي سلسة أكلات بقدماي منيستر أبي أحمد أبيلو نات بيت مخر غريبيو أتو تمسكن درونه يتولد سفراتشو بيتشنا ጎጃም አይተ ተመስገን ጥሩነህ ትውልድ ዓዶም ቢቸና ጎጃም ድሉነት ትምህርቲ ቀዳማይ ዲግሪኦም በኮምፒውተር ሳይንስ ረኸቡ እንትኾን ካላይ ዲግሪኦም በአመራር ሓንቲ ካላው ለውጥን ረኺቦም እዮም ተወሳኺ ኣብ ዝተፈላለያ 6 ሃገራት ሓፀርቲ ኮርስታትን ስልጠናታትን ወሲዶም እዮም ስራሕ ልምዶም እንትንርኢ ኣብ ዋንስነቶም ኣባል ምክልኻል ሰራዊት ብምዃን ክሳብ መኮንነት ማዕረግ ብምብፃሕ ንሃገሮም ሂወቶም ንምኽፋል ድልው ኮይኖም ዘገልገሉ እዮም ናብ ፖለቲካ ምስ ተፀንበሩ ድማ ኣብ መብዛሕቲና ብዝተፈላለየ ኣብ ብዙሓት ትካላት ካብ ታሕቲ ጀሚሩ እናመርሑ ናይ ምምፃእ ዕድል ዝረኸቡ ሰብ እዮም ፈለማ ዋና ኣመሓዳሪ ምብራቕ ጎጃም ኮይኖም ህዝቦም ኣገልጊሎም እዮም ብምቕፃል ኮሚሽነር ኮሚሽን ፖሊስ ክልል ኣምሓራ ከምኡውን ፕሬዚደንት ክልል ኣምሓራ ብምዃን ኣገልጊሎም እዮም ብብርኪ ፌደራል ኣብ ዝነበሮም ፃንሒት ዋና ዳይሬክተር ኤጀንሲ መርበብ ድሕንነትን ሓበሬታን ዋና ዳይሬክተር ግልጋሎት ብሄራዊ ድሕንነት ኣብ ቤት ጽሕፈት ቀዳማይ ሚኒስትር ኣማኻሪ ድሕንነትን ቀዳማይ ሚኒስትር ኣብ ቀረባ ድማ ምክትል ፕሬዚደንት ፓርቲ ብልጽግና ኮይኖም ተመሪጾም ኣለዉ አምባሳደር ታየ አጽቀሥላሴ ድማ በሚኒስትር ጉዳያት ወጻይ ንሙሻም ሕጹ ኮይኖም ቀሪቦም እዮም አምባሳደር ታየ አጽቀሥላሴ የትውልድ ቦታ ደባርቅ ጎንደር አምባሳደር ታየ አጽቀሥላሴ ትውልድ ዓዶም ደባርቅ ጎንደር ድሉነት ትምህርቲ በፖለቲካ ሳይንስን ዓለም ለኸ ርክባትን ቀዳማይ ዲግሪ ሎም በዓለም ርክባትን ስትራቴጂክ መጽናዕትን ካላይ ዲግሪ ብርክታብ ዝበላ ሃገራት በሰላም ስትራቴጂ ከምውን በዓለም ለኸ ርክባት ሓጸርቲ ስልጠናታትን ኮርስታትን ዝወሰዱ ስራሕ ልምዶም ኣብ ስቶክሆልም ዋሽንግተን ሎስ አንጀለስ ኒውዮርክ አምባሳደር ኢትዮጵያ ኮይኖም ንኑሕ ዝበለ እዋናት ብዘፈር ዲፕሎማሲ ንኢትዮጵያ ዘገልገሉ ሚኒስትር ዴታ ጉዳያት ወጻኢ ኮይኖም ዘገልገሉ ሕዚ ኣማኻሪ ፖሊሲ ጉዳይ ወጻኢ ኮይኖም ኣብ ምግልጋል ዝርከቡ እንትኾኑ ንዘመናት ዘኻዕበትዎ ልምድን ፍልጠትን ዲፕሎማሲን እንትንጥቀመሉ ንኢትዮጵያ ዝረብሕ እዩ ኣባል ፓርቲ ብልጽግና ዋላ ይኹኑ ብልጽግና ካብ ኣባላቱ ጥራሕ ዘይኮነስ ዝሐሸ ሞያ ዘለዎም ሰባት ናይ ምጥቃም ኣንፈት ብዘቐመጦ መሰረት ሚኒስትር ጉዳያት ወጻኢ ኮይኖም እንተዘገልግሉ ንሃገሮም ዝበለጸ ረብሓ ኣለዎ ዝብል እምነት ስለ ዘለና ብሕጹይ ንዝተኸብረ ቤት ምኽሪ ይቕርብ ሳልሳይ ዝቐረበ ሽመት ድማ ዶክተር መቅደስ ዳባ በሚኒስትር ጥዕና ኮይነን ንኸገልግላ ዝብል እዮም ዶክተር መቅደስ ዳባ የትውልድ ቦታ አዲስ አበባ ዶክተር መቅደስ ዳባ ትውልድ ቦታ አዲስ አበባ ድሉነት ትምህርቲ ኤምዲ ናይ ሕክምና ዶክትሬት በቀዳማይ ዲግሪ ዝረኸባ እንትኾና ማስተርስ ብጥዕና ሕብረተሰብ ስፔሻላይዝድ ብጥዕና ሕብረተሰብ ትልሚ ቤተሰብን ዝገበራ ብርክት ኣብ ዝበላ ዓለም ለኸ ዩኒቨርሲታት ሓፀርቲ ኮርስታትን ሰርቲፊኬታትን ዝወሰዳየን ስራሕ ልምደን እንትንርኢ ኣብ ዩኒቨርሲቲ ሃዋሳ ረዳት ፕሮፌሰር ኮይነንን ብምምሃር ዘገልገላ ሓላፊት ትምህርቲ ክፍሊ ጥዕና ዩኒቨርሲቲ ሃዋሳ ብምዃን ዘገልገላ ፕሬዚደንት ማሕበር ጥንስን ማህፀንን ኢትዮጵያ ዋና ዳይሬክተር ዓለም ለኻዊ ማእኸል ጥዕና ስነ ተዋልዶ ሕዚ ኣብ WHO ዋና ቤት ጽሕፈት ጄኔቫ ፍልይቲ ሓጋዚት ምክትል ዋና ዳይሬክተር ኮይነን ኣብ ምግልጋል ዝርከባየን ሚኒስትር ጥዕና ዝተሓጽያሉ ቀንዲ ምኽንያት ኣብ ውሽጥን ወጻእን ብዝረኸቦም ልምዲ ዘፈር ጥዕና ዝደልዮ ኣመራርሓ ንምሃብ ዝሐሸ ብቕዓት ከም ዘለዎን ካብ 10 ምስ ዘይንእሱ ሰብ ሞያ ተወዳዲረን ሕልፍ ብምምፀን እንትኾን ዶክተር መቅደስ እውን ኣባል ብልጽግና ይኮናን ቀንዲ መዐቀኒ ጥዕናን ዲፕሎማስን ብሞያ ምምራሕ ስለ ዝሐሻን እዩ ኣብ ወረዳ እነማይ ከተማ ቢቸና ኣባላት ቤት ምክሪ ተወከልቲ ህዝቢ እውን ኣብ ዝቐረቡ ሽሞታት ዝተፈላለዩ ሃነፅቲ ትርኢቶታት ድሕሪ ምሃብ ብምሉእ ድምፂ ድሕሪ ምጽዳቕ ተሾምቲ ኣካላት እውን ቃለ መሓላ ፈጺሞም እዮም መንግስቲ ኣብ ኢትዮጵያ ውሑስ ሰላም ንምስፋን ተደጋጋሚ ጻውዒ ሰላም ካብ ምቕራብ ሓሊፉ ልዑል ጠመተ ሂቡ ኣብ ምስራሕ ከም ዝርከብ ቀዳማይ ሚኒስትር ኣብይ ኣሕመድ ንኣባላት ባይቶ ወከልቲ ህዝቢ ኣብ ዝሃብዎ ምላሽ ገሊጾም ብኩናት ዝተጎድኡ መሰረተ ልምዓታትን ግልጋሎታትን ናብ ንቡር ንክምለሱ ኣብ ምግባርን ሕቶ ልምዓት ህዝቢ ኣብ ምምላስን መንግስቲ እናሰርሐ ከም ዝርከብ እቶም ቀዳማይ ሚኒስትር ሓቢሮም ኣለዎም ኣባዲ ደመቀ ዝርዝር ኣለዎ
بيت مخري وكل تزبي شاد عمد سالساي زمن مبل 14 سروع عقيبو 28 تاريخ لتشحن 16 متمرت قداماي منستر أبي أحمد أبز ترخبلو أساليتم كاب أبالات تي بيت مخري نزل على حطوتات قداماي منستر فيدريم زبو ملاشن مبرهن مدماج عند زعبا جيروس تسالت تي بيت مخري استفلالي حطوتاتن ريتوتاتن قريبهم اليوم أب ودعوي سلامن دحننتن هاجر زتأمتو حطوتات كابتوم أبلات بيت مخري كابز قربو زعباتات حد مخانو يذكر بوروميا كل عندنا كبابيوش لايف بمنقساقس بزيغوش سلامنا ده اب حد خبابيتات كل الاورميا ጉጅለ ሸኔ ዘብጽሑ ዘሎ ጉድኣት ንምንካይን እቲ ጸገም ንምፍታሕን መንግስቲ ኣብ ቀጻሊ ዝሓዙ አንፈት እንታዩ በቀጣይስ ችግሩን ለመቅረፍ መንግስት ምን አቅጣጫ አስቀምጧል? በአማራ ክልል የተከሰተውን የጸጥታ መደፍረስ ተከትሎ ኣብ ክልል አምሓራ ዘጋጠመ ጸገም ጸጥታ ስዕቡ ኣብቲ ክልል ህጹጽ ኣዋጅ ተኣዊጁ እዩ ነስዕቡ ዝተወሰደ ስጉምቲ ኣብ ምንታይ ብርኪ ይርከብ ኣብቲ ክልል ንዘጋጠመ ጸገም መፍትሒ ንምንዳይ ብመዳይ መንግስቲ እንታይ ይስራሕ ኣሎ ጉጅለ ሸኔ ኣብ ሓደ ከባቢታት ኦሮሚያ ዝፍጽሞም ዘሎ ጥፋታት ዕላማ ከም ዘይብሉ ቀዳማይ ሚኒስትር አብይ አሕመድ ኣብ ዝሃብዎ ሰፊሕ መብረን ምላሽን ዝሓበሩ እንትኾኑ ህዝቢ ኦሮሞ ዘድልዮ ሰላምን ምይጥን ይሎም አሁን ሸኔ ተሰማርቶ ያለው ግለሰቦች ማገድ መኪና ማቃጠል ልማት እንዳይሰራ ማድረግ ነው ሸኔ ሰባት ምጭዋይ መኪና ምቅጻል ልምዓት ንኸይስራሕ ኣብ ምክልኻልዩ ተዋፊሩ ዘሎ እዚ ብዝኾነ መዐቀኒ ንዝኾነ ዕላማ መፈጸሚ ተገይሩ ዝውሰድ ስልት ኣይኮነን ጥፋት እዩ አገባብ እውን አይኮነን ልቦና ገዚኦም ናብ ሰላም ክመጹ ይግባእ ህዝብኻ እናሳቀኻ ይቃለሰልካ ኣለኹ ምባል ረብሓ ይብሉን ንህዝቢ ኦሮሞ ዘድሊ ብሰላምን ምይይጥን መማረጽ ሓሳብ ብምቕራብ ዝሕሸ ስልጣን ዝቆጣጠረሉ ዲሞክራሲ ምዕባዩ እታገልላለሁ ማለት ጥቅም የለውም ለኦሮሞ ህዝብ የሚያስፈልገው በሰላም በንግግር በውይይት አማራጭ ሐሳብ በማቅረብ የተሻለ ሐሳብ ያለው ሰው በምርጫ አሸንፎ ስልጣን የሚይዝበትን ዲሞክራሲያዊ ልምምድ ማሳደግ ብቻ ነው መንግስቲ ኣብ ዝሓለፉ 5 ዓመታት ሕቶ ልምዓት ህዝቢ ክልል አምሓራ ንምምላስ ልዑል ጻዕሪ እናገበረ ምጽንሑ ዝሓበሩ ቀዳማይ ሚኒስትር አብይ አሕመድ ኣብቲ ክልል ውሑስ ሰላም ንምስፋን ጻውዒት ሰላም ካብ ምቕራብ ሓሊፉም ላዕለዎት ሓለፍቲ ስራሕ ፌደራልን ክልላትን ምስቲ ህዝቢ ምምያጦም ኣረድዮም በልማት ዙሪያ በቱሪዝም በመንገድ በግብርና አንዳንድ ግድቦች ኣብ ቱሪዝም መንገዲ ግድባት ሕርሻ ኢንዱስትሪን ካልኦትን ዝሰርሕናዮም ስራሕቲ ኣለው ተወሰኽቲ ንምስራሕ ድማ ጻዕሪ ኣብ ምግባር ንርከብ እዚ እቲ ህዝቢ ጠመተ ሂቡ ዘልዕሎ ዝነበረ ሕቶ ስለ ዝኾነ እዚ ብዘለና ዓቕሚ እናመለስና ዝተረጋግዐት ሃገር ንምርኣይ ስለ ንብህግ እዩ ካብዚ ወጻኢ ብሰላም ንምዝርራብ ንዝደሊ ሓይሊ ጻውዒት ኣቕሪብና ኢና ብዙሓት መጺኦም ስልጠና ወሲዶም ናብ ህዝቦም ተጸምቢሮም እዮም ካልእ ላዕሎት ሓለፍቲ መንግስቲ ኣብ ክልል አምሓራ ከይዶም ናይቲ ህዝቢ ጸገም የድምጹ ኢልና ብምውሳን ህዝቢ እቲ ክልል አዘራሪቦም እዮም ውጽኢቱ ብብርክ ፓርቲ ምይጥ ነካይደሉ ኢና ሁሉም አመራር ተሰማርቶ ውይይት ተደርጓል የውይይቱን ውጤትና የተነሱ ጉዳዮች በቅርቡ እንደ ፓርቲ የምንመክርበት ይሆናል ብኻልእ መዳይ ስምምዕ ሰላም ስዒቡ ኣብ ክልል ትግራይ ዝተጣየሸ ግዝያዊ ምምሕዳር ምስ መንግስቲ ፌደራል ብምትሕብባር ኣብቲ ክልል ብዙሓት ስራሕትታት ከም ዝተሰርሑ እቶም ቀዳማይ ሚኒስትር ኣብ ዝሃብዎ መብርሂ ኣብርዮም በፕሪቶሪያ ድርድር ከተደረገ በኋላ የፌደራል መንግስት በይፋ ለህዝብ ገልጿል ለተከበረው ምክር ቤት ደግሞ ኣብ ፕሪቶሪያ ድርድር ድሕሪ ምግባሩ መንግስቲ ፌደራል ብዕልን ህዝቢ ገሊጹ እዩ ንክቡር ቤት ምክሪ እውን ኣብኡ ዝነበሩ ሰባት መጺኦም ሙሉእ ሓበሬታ ሂቦምኩም እዮም ኣመያይጦምኩም እዮም ሕብረት ኣፍሪካ ኣደራዳሪ ስለ ዝነበረ ንመላእ ዓለም ስምምዕቲ ድርድር ከም ዘሎ ንመላእ ዓለም ጠቂዕዎ እዩ ኣብ ኦንላይን ኣሎ ምንም ዝተሓብአ ነገር የለን ብሰላም ሂብካ ብምቕባል ጸገምና ንፍታሕ ኢና ዝበልና ድሕረት ድርድር እንታይ ተረኺቡ ንዝብል ጉዳይ ብተደጋጋሚ ሕቶ ስለ ዝለዓል መንግስቲ ፌደራልን ግዝያዊ ምምሕዳር ክልል ትግራይን ብምትሕባር ዓበይቲ ዓወታት ኣመዝጊቦም እዮም ኣቕሊልና እንሪኦም ዓበይቲ ስራሕቲ ሰሪሖም እዮም እቲ ዓወት ንሱ ናይ መንግስቲ ፌደራል ጥራይ ኣይኮነን እቲ ዝተጣየሸ ግዝያዊ መንግስቲ እውን ልዑል ጻዕሪ ገይሩ ዘመዝገብናዮም ጽቡቓት ውጽኢታት ኣሎ
بمسارات سممع بريتوريا أب كلل تجراي استفلاليو جلجالوتات نكجمرو منجست فيدرال قلطوف من ربراب مقبارو زحبرو اتوم قداماي منستر حرشا كلل تجراي نممحياش 500 تراكترات تعديجن أب جوبتي كم زبطها قليصهم የፌዴራል መንግስት ይሁንታና ድጋፍ ሰጥቶ የአየር ትራንስፖርት መንግስቲ ፌደራል ፍቃድን ድጋፍን ሂቡ ዘጀመርናዮም መጓዓዝያ አየር ምጅማሩ ንብዙሕ ሰብ ሩፍታዕዩ እንተነኣሰ ህጹጽ ሕማም ዝሓመሙ ሰባት በአየር መጽኦም ሕክምና ንክረኽቡ ኮይኖም እዮም ህዝቢ ትግራይ ልክዕ ከም ካልኦት ከባብታት ሕፅረት እኳ እንተሃለዎ ግልጋሎት ስልክን መብራህትን ክረክብ ክኢሉ እዩ ኣብ ትግራይ ካብ ኩሎም ባንክታት 600 ቅርንጫፋት ጎደልኦም ተዓርዮም ብሔራዊ ባንኪ 10 ቢልዮን ብር መስርሕ ሂቡ ኣብ ትግራይ ምንቅስቓስ ባንኪ ተጀሚሩ እዩ ድሕሪ ስምምዕ ፕሪቶሪያ 217 ፋብሪካታት ስራሕ ጀሚሮም እዮም መብራህቲ ምንቅስቓስ ገንዘብ ብዘይ ሓገዝ ኣይስራሕን ድጋፍ ይደሊ እዩ መንግስቲ ፌደራል ሸርፊ ወፃኢ ብፍሉይ መንገዲ ፈቒዱ 500 ትራክተር ንትግራይ ተዓዲገን ኣብ ጅቡቲ በፂሐን ኣለዋ ኣብቲ ክልል ዘሎ ኩነታት ሕርሻ ካብ ዝነበሮ ብዝለዓለ ኩነታት ንክውስኽ ይሕግዝ እዩ ትግራይ ብመንፅር ዝነበሮ ፀገም እኹል ድዩ እኹል ድጋፍ ረኺቡ ድዩ እንተይልና ገና እዩ ዓቕሚ ኢትዮጵያ ውሱን ኮይኑ እዩ እምበር ልዕሊ እዚ ክሕገዙ ይግብኦም ብሓፈሻ ሰላምን ድሕንነትን ሃገር ንምውሓስ መንግስቲ ፌደራል ኮነ ክልላት ብትኹረት እናሰርሑ ከም ዝርከቡ ዝገለጹ እቶም ቀዳማይ ሚኒስትር ዕጡቓት ሓይልታት ዕጥቆም ብምፍታሕ ሰላማዊ ቃልሲ ፖለቲካ ንክመርፁ አገንዚቦም ኢትዮጵያ ውስጥ በሰላም በምርጫ በዲሞክራሲ ካልሆነ በስተቀር በጠመንጃ በአፈሙዝ ከእንግዲህ በኋላ ስልጣን ይዞ ማስተዳደር አይቻልም ኣብ ኢትዮጵያ ብሰላም ብዴሞክራሲ ብመረፃ እንተዘይኮይኑ ብኣጽዋርን ክላሽን ድሕሪ ሕዚ ስልጣን ሒዝካ ምምራሕ ኣይከኣልን ዘሎ መማረፂ ሓሳብ ወዲብካ ህዝቢ ከኣምን ብምግባር ብልዕልና ሓሳብ ስልጣን መሓዝ እዩ ሕዚ እውን ሸኔ ኮነ ኣብ ክልል ኣምሓራ ዝንቀሳቐሱ ጽንፈኛታት ዕጥቆም ፈቲሖም ብሰላምን ብምይይጥን ሰላማዊ ቃልሲ ንኸካይዱ መንግስቲ ፌደራል ኮነ ክልላት ድልዋት ምዃንና ከረጋግጽ ይደሊ ድሌትና ሰላምን ምይይጥን እዩ ምንፈልገው ሰላም ነው ምንፈልገው ውይይት ነው ባይቶ ወከልቲ ህዝቢ 28 ጥሪ 2016 ዓ.ም ኣብ ዘሳለጦ ኣኼባ ካብ ሰላምን ድሕንነትን ብተወሳኺ ኣብ ቁጠባዊ ማሕበራውን ዲፕሎማስያውን ካልኦትን ጉዳያት ጠመተ ዝገበሩ ሕቶታት ካብ ኣባላት እቲ ባይቶ ዝተልዓሉ እንትኾኑ ቀዳማይ ሚኒስትር አብይ አሕመድ ሰፊሕ መብርን ምላሽን ኣቕሪቦም እዮም ልኡኽ ጉጅለ ሓፈሻዊ ቤት ምኽሪ ጉዳያት እስልምና ፌደራል ኣብ ክልል ትግራይ ምብፃሕ እናካየደ ይርከብ እቲ ጉጅለ ልኡኽ ብላዕለዋይ ቤት ምኽሪ ጉዳያት እስልምና ክልል ትግራይ ኣቀባብላ ተገይሩሉ ኣሎም ፕሬዚዳንት ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያ ሼኽ ሓጂ ኢብራሂም ቱፋ ተመሳሳሊ ኩናት ዘስዕቦ ፀገም ኣብ ዝኾነ ይኹን ቦታ ንኸይድገም ኣበርቲዕና ክንሰርሕ ኢና ኢሎም ፕሬዚዳንት ጊዜያዊ ምምሕዳር ክልል ትግራይ ጌታቸው ረዳ ብወገኖም እቶም ኣባላት ንምጥንኻር ሰላምን ሕውነትን ዝገበርዎ ፃዕሪ ከም ዝንእዱ እዮም ኣልዒሎም ዘሎም መሳርሕትና ደሃብ ያሲን ተወሳኺ ሓበሬታ ብስልኪ ልኢኻትናላ ተኸታተልና ንመለስ ጽቡቕ እምበር ጉጅለ ልኡኽ ሓፈሻዊ ቤት ምኽሪ ጉዳያት እስልምና ኮንፈረንስ ሰላምን ምስላጥን ተቋሪፁ ዝነበረ ናይ ክልቲኦም ጉዳያት እስልምና ክልል ትግራይ ተቋሪፁ ዝነበረ ርክብ ንምቕጻልን ሰላማዊ መንገድን ዕርቅን ንምስላጥ ትማሊ መቐለ ምእታዊ ዝከር እዚ ጉጅለ ልኡኽ እዚ ፕሬዚዳንት ሓፈሻዊ ቤት ምኽሪ ጉዳያት እስልምና ሼኽ ሓጂ ቱፋ ሓዊሱ ምስ ምክትል ፕሬዚዳንቶምን ኣስታት ላዕለዎት ብዙሓት ላዕለዎት ሓለፍቲ መጅልስ እውን ከተማ መቐለ ኣትዮም እዮም እቲ ጉጅለ ልኡኽ ከተማ መቐለ እንትኣቱ ድሙቕ ኣቀባብላ ተገይሩሉ እዩ ነባሪ ከተማ መቐለ ዝተፈላለዩ ሓለፍቲ ጉዳያት እስልምና መቐለ እውን بدمو أقوابلا يوم نسجل الأخ تقبلوه ጊዜያዊ ምምሕዳር ፕሬዝዳንት አቶ ጌታቸው ረዳውን ነተጉጅለ الأخ ተቀቢሎም መደረ ኣስሚዖም እዮም ኣብ መደረ እውን ንሰላምን ሓድነትን እቲ ጉጅለ الأخ ዝገበሮ ፃዕሪ እንኢዶም እዮም ጉጅለ الأخ ሓፈሻዊ ቤት ምኽሪ ጉዳያት እስልምና ኣብ ከተማ ውቅሮ ዝርከብ ታሪኻዊ መስጂድ ነጋሺ ብምኻድ እውን ዑደት ኣካይድ እዩ ታሪኻዊ መስጂድ ነጋሺ ብኩናት ዝበፅሖ መጉዳእቲ እውን ኣብ ቦታ ተረኺቡ ኣስተውዒሉ እዩ ብምዃኑ እውን እዚ ቦታ እዚ ንዓለም መስሕብ ቱሪዝም ክውዕል ዝግብኦ ብምዃኑ ኩሉ ማሕበረሰብ ጠመት ክገብረሉ ከም ዝግባእ እዮም ዝሓበሩ ፕሬዝዳንት ሓፈሻዊ ቤት ምኽሪ ጉዳያት እስልምና ሼኽ ኢብራሂም
ቱፋ ከም ዝበልዎ እዚ ንጽገና ዝውዕልን ኣብ ከባቢ ተቋሪጹ ዝጸንሐ መሰረታዊ ግልጋሎት ማይን መብራህትን ንምጽጋን 13 ሚልዮን ዝኸውን ሓገዝ ካብ ሸኽ ዓለሙዲን ዝተረኸበ ብሜድሮክ ኣቢሎም ሓገዝ ከም ዝገበሩ እዮም ዝሓበሩ። ብተወሳኺ ድማ ኣብ ከባቢ ዝነብር ማሕበረሰብ 200 ኩንታል ዝኸውን ናይ እኽሊ ሓገዝ ኣባፂሖም እዮም። እዚ ሓገዝ እውን ኣብ ከባቢ ዝነብር ነባራይ ንተኸተልቲ እምነት እስልምና ጥራሕ ዘይኮነስ ንተኸተልቲ እምነት ክርስትና እውን ሓቢሱ ንነባር ሙሉእ ከም ዝኸውን እዮም ዝሓበሩ። እዚ ዑደት እዚ ቀፂሉ ሎማዓንቲ እውን ዝተፈላለዩ ጉዳያት ተሳሊጦም እዮም። ካብቶም ዝተሳለጡ ጉዳያት ሓደ ድማ ኣብ ሰብዓ ካሬ ንዝነብሩ ካብ መረበቶም ተመዛበልቲ ከይዶም ጎብንዮም እዮም። ኣብቲ ከባቢ ምስ በፅሑ እውን ንሶም ተመዛበልቲ ዘተሳሊጦም ነይሮም። በቲ ዝረኣይዎ ነገር ከም ዝሓዘኑን ዳግም ንልምዓትን እናሓገዝን እውን ኣጠንኪሮም ከም ዝሰርሑ እዮም ዝሓበሩ ማለት እዩ። ዝነበረ ዘተ ምስ ሓፈሻዊ ቤት ምኽሪ ኣባላት ሓፈሻዊ ቤት ምኽሪ ጉዳያት እስልምና ትግራይ ብዝገበረዎ ዘተ እዚ ሰላምን ዕርቅን እዚ ተጠናኺሩ ከም ዝቐፅልን ሓገዛት እውን ተጠናኺሮም ከም ዝቕፅል እዩ ዝተሓበረ። ንክልተ መዓልቲ ዝነበረ ዑደት ሓፈሻዊ ቤት ምኽሪ ጉዳያት እስልምና ኣዝዩ ምዕሩግን ኣዝዩ ሰላማውን ምትሕብባርን ህዝባውነትን ዝተረኣየሉ ነይሩ። ኣብ ቀረባ እዋን ዝካየድ ዋዕላ መራሕቲ ኣፍሪካ ስሉጥ ቀረብ ዝተፈላለዩ ኣድለይቲ ግልጋሎት ንክህሉ ቅድመ ምድላው ከም ዝተወገነ ተገሊጹሎም። እዚ ዝተገልጸ ኣብ ቤት ምኽሪ ከተማ ኣዲስ ኣበባ ብኣካባቢ ቀዋሚ ኮሚቴ መሰረተ ልምዓትን መጓዓዝያን ናይተ ክንፈ ሓዱሽ እዩ። ፕሮጀክት ዝኽሪ ዓወት ዓድዋ ንከተማ ኣዲስ ኣበባ ተወሳኺ መስሕብ ቱሪዝም ከም ዝኸውን እውን ገሊጾም ኣለዉ። ኣብርሃም ኣስኳሉ ኣዘራሪብዎም ኣሎ። በሪሁ ብርሃነ ድማ ከም ስዕብ ቀርቦ እዩ። ኣብ ቤት ምኽሪ ምምሕዳር ከተማ ኣዲስ ኣበባ ኣካባቢ ቀዋሚ ኮሚቴ ጉዳያት ትራንስፖርትን መሰረተ ልምዓትን ክንፈ ሓዱሽ ብዛዕባ ዝሳለጡ ዘለዉ ፕሮጀክትታት እታ ከተማ ንዋዕላ ሕብረት ኣፍሪካን ንበዓል ዓወት ዓድዋን እተካየዱ ዘላ ምስንዳእን ብዝምልከት ምስ ኢቲቪ ትግርኛ ጻኒሒት ገይሮም ኣለዉ። ኣይተ ክንፈ ኣብታ ከተማ ዝካየዱ ዘለዉ ፕሮጀክትታት ከተማ ኣዲስ ኣበባ ዝነበራ መባፅሕ ቱሪዝም ዘግፍሑ እዮም ይብሉ። ፕሮጀክት ማእኸል ዝኽሪ ዓወት ዓድዋ ከም ኣብነት እውን የልዕሉ። እንተሪእናዮስ ዋላቱ ዲዛይን ናይ ጎቦታት ኣድዋ ሶሎዳንዮ እቶም ኣያታትና ዝነበሩ ካብ ኩሎም ካብ ኢትዮጵያ ካብ 4 ዳይሬክሽን ዝተወጻጹ ኣያታትና እንዮ ማለት ነው። ሓደ ሰብ መጽኡ በቃ ማለት እንታይ እዩ ዝነበረ ነገር ዝብል ሙሉእ መረዳእታ ሂዙ ክከይድ ይኽእል ማለት እዩ። እዚ ሓደ ኣድቫንቴጅ እዩ። ካልኣይ ናይ ቱሪዝም መስሕብ እዩ ማለት ሓደ ክልተ ኣማራጺ ነይርዎ ከተማ ወይ ደግሞ ሙዚየማት እዮም ነይሮም። እቶም ናይ ሙዚየም ዝበሃሉ ሓደ ክልተ ነይሮም። ሕዚ ነባራት ሙዚየማት ማለት ነው። ሕዚ ግን ኣብ እንጦጦ ተጀሚሩ አንድነት ተባሂሉ ወዳጅነት ተባሂሉ ሕዚ እዚኣቶም ተሃነጹ እዮም። እቶም ኣማራጺ ሰፊሆም ማለት እዩ። ከ4ቲኦም አንፈታት ይምጻ ማለት ናይ ኣያታትና ፕሮጀክት እዩ። ቢኮዝ ኣድዋ ኩሎም ናይ ኢትዮጵያ ኣያታት ዝተዋደቁሉ እዩ ማለት እዩ። ኢትዮጵያ ኣብ ኣፍሪካ ነጻነት ዘለዋ እጃም ዘለዋ ግደ ዘይትካእ ምዃኑ መልእክቲ ዘመሓላልፍ እዩ ማለት እዩ። ኣብታ ከተማ ዘሎ ጸገም መጓዓዝያ ንምፍታሕ ብፍላይ ኣብ መውፅእን መእተውን ሰዓት ስራሕ ዝረአ ጸገም ንምፍኻስ ይስራሕ ኣሎ ከም መብርሂ እቶም ኣካባቢ ቀዋሚ ኮሚቴ ጉዳያት መጓዓዝያን መሰረተ ልምዓትን ብፍላይ ድማ ኣብቲ ስራሕ መውፃን ምእታው ዘሎ ኣብቲ ሰዓት ዘሎ ረሻወር ዝበሃል ማለት እዩ። ንሱ ንምፍታሕ እቲ ሓደ ናይ ትራንስፖርት ፋሲሊቲ ቁልጡፍ ምግባር እዩ። ትራንስፖርት አማራጺ ለምሳሌ እብይ ዝበሉ ኣብቶም ዝኣበዩ ኣዲታት ማስ ትራንስፖርት እዮም ኢንከሬጅ ዝገብሩ ዋላት ናይ ኢትዮጵያ ናይ ትራንስፖርት ፖሊሲ እውን ማስ ትራንስፖርት ኢንከሬጅ ዝገብር ማለት እዩ። ኣብታ ከተማ ዝረአ ምውሳኽ ዋጋ ንምርግጋእ ሕርሻ ከተማ ኣብ ምግፋሕን ዕዳጋታት ቀዳምን ሰናብትን ክፉታት ብምግባርን ዝተባባዕ ውፅኢት ይርከብ ምህላው እውን ተዛሪቦም እዮም። ኣብ ቀረባ ንዝሳለጥ ዋዕላ መራሕቲ ኣፍሪካ ዘሎ ምድላዋት ኣመልኪቶም ኣብ ዝሃብዎ መብርህ ድማ ኣብ ወሃባ ኣገልግሎትን ኣብ ምውቃብ ከተማን
ዓበይቲ ስራሕቲ ተወጊኖም እዮም ይብሉ ኣይተ ክንፈ ሓዱሽ ተዋና ክልተ ሓደ ሰርቪስ እዩ ተካላይ ድማ ጽባቀ ምህላው እዩ እቲ ጽባቀ ምህላው ሞሮለስ መብዛሕትኡ ብመንግስቲ እዩ እንዳተሰርሐ ዘሎ ማለት እዩ እቲ ሰርቪስ ግን ናይቲ ፕራይቬት ሴክተር ሓጋዝ የድሊ ማለት እዩ ሆቴል ሰርቪስ ናይ ትራንስፖርት ሰርቪስ ናይ ካልኦት ማለት እዩ ስለዚ በዚ ትቅድመ ዝግጅት ተወዲኡ ይባል ከልዩ ኦር መብዛሕትኦም ተወዲኡ ማለት እዩ እዚ ናይቶም ጋሻታት ምምጻዩ ዝጽበይ ማለት እዩ ኣብዚ በርግጥ በትዝምልከቱ አካል መልእክት ማሐላለፍ ይለያምን ማለት እዩ ግን ከም ሓደ ናይ መንግስት አካል እቲ ህዝቢ ከምቲ ዘለመደው ናይ ጋሻ ምትንጋድ ዘሎ ናይ ስርዓት ገለ እዚ ንመንም አይኮነ ንባልና ማለት እዩ ከም ኢትዮጵያዊ ንባልና ነትረፎ ነገር ንካለ አይኮነን ንሱ ተሐልዩ ቀጥ ከም ምቅጻል ዘለዎ ኢለ ያምን ማለት እዩ ውሑስ ጸጥታን ድሕንነትን ከተማ አዲስ አበባ ንምርግጋጽ ነበርቲ ንጡፍ ተሳትፎ እናገበሩ ተረኦም ይፍጽሙ ምህላዎም እውን ሓቢሮም እዮም زين عداقام ببرك هاجر نمبل عصراي جزء ببرك كتم أديس أبابا دما نمبل سالساي وان زكايد بازار حبرة سراح محبرات أبا ما خلي إكزيبيشن أديس أبابا لعلوت حلف تسرح من قستنس أو استقبر اللهم جايشين أبسترخ بلو تخفيتم نت بازار زخفتا كنتيبا كتم أديس أبابا ويزرو عداني شاببي حبرة سراح محبرات عند حقوق نبرتتا كتما كام مخانم بتوسخي نأفريت كونه شماتاي محبرسب مچو كنتا زفطر يوميلن حبرت سرح محبرات حصرت مرتي عب منكاي بصريت عب مقربن كالوت زيتكو تغبارات عمو غانن كم زركبو اتن كنتيبا عملخيتن ات بازار كابلو مجميرو كساب 5 لكاتيت زصنح كم زخونم تملخيتم حزدما ناب زيناوت اقسغرم